ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ፋርስን ፈረቓን ኮይኑ ንሎሚ 5 መጋቢት ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ትፍልም። ኣብ ዞባ ደቡብ ገስጋስ ኣገልግሎት ትምህርቲ ተገምጊሙ። ተራን ኣበርክቶን ሞያውያን ደቂ ኣንስትዮ ኣብ ዕቃበ ቅርሲ ተሞጊሱ። ኣብ ወጻኢ ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣሜሪካ ኣብ ልዕሊ ዒላማታት ጣሊባን ደብዳብ ነፈርቲ ከም ዘካየደት ሓቢራ። ሶርያ ሚሳይላት እስራኤል ዒላምኡ ከይወቕዐ ከም ዘበርዓነቶ ሓቢራ። ኣህጉራዊ ማዕከን ገንዘብ ኣብ ምግታእ ቫይረስ ኮሮና ዝውዕል 50 ቢልዮን ዶላር ሓገዝ ኣበርኪቱ። ዝርዝር ዜና። ኣብ ብቕዓት ተምሃሮ ዓይነታዊ ምምሕያሽ ክመጽእ፣ ጻዕሪ መምህራንን ምክትታል ወለድን ክሕይል፣ ጨንፈር ሚኒስትሪ ትምህርቲ ዞባ ደቡብ ብ2ን 3ን መጋቢት ኣብ መንደፈራ ኣብ ዘካየዶ ገምጋም ጸዊዑ። ሓላፊ እቲ ጨንፈር መምህር ህብትዝጊ ኪዳነ ኣብ ዘቕረቦ ጸብጻብ፣ ካብ ዝተመዝገቡ ልዕሊ 200,000 ተምሃሮ እቶም 82.3 ሚእታዊት ክሓልፉ እንከለዉ፣ 4.9 ሚእታዊት ድማ ብዝተፈላለየ ምኽንያት ከም ዘቋረጹ ብምሕባር፣ ኣብ ምምሕያሽ ብቕዓት ተምሃሮ ዝያዳ ጻዕሪ ክግበር ኣዘኻኺሮም። ምስ ዝሓለፈ ዓመተ ትምህርቲ ብምንጽጻር፣ መጠን ምሕላፍ ተምሃሮ ምውሳኹ፣ መጠን ምቁራጽን ምትራፍን ድማ ምንካዩ ዘተባብዕ እኳ እንተኾነ፣ ንዝበለጸ ውጽኢት ውሁድ ጻዕሪ ወለድን መምህራንን ክዓዘዝ መምህር ህብትዝጊ ጸዊዑ። ተሳተፍቲ ብወገኖም፣ ዋሕድን ብቕዓትን መምህራን ፍታሕ ክግበረሉ፣ መስርሕ ምምሃርን ምስትምሃርን ንምምሕያሽ በብግዜኡ ዝካየድ ጻዕርታትን ውጽኢቱን ክግምገም፣ ኣብ ትምህርቲ ዘተኮረ ጎስጓሳት ድማ ክድንፍዕ ዝብሉን ካልኦትን ርእይቶታት ኣቕሪቦም። ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ምምዕባል ዓቕሚ ሰብን ምርምርን ኣቶ ጴጥሮስ ሃይለማርያም ኣብ ዘስምዖ ቃል፣ ዝቐረበ ጸብጻባት ብዛዕባ ህልው ደረጃ ትምህርትን ብድሆታትን ንጹር ስእሊ ዝህብ ምንባሩ ብምጥቃስ፣ ንዝረኣዩ ድኻማትን ጉድለታትን ብመጽናዕቲ ዝተደገፈ መሰረታዊ ፍታሕ ንምርካብ ሚኒስትሪ ትምህርቲ ምስ ዝምልከቶም መሻርኽቲ ብምትሕብባር ክሰርሕ ምዃኑ ኣረጋጊጹ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ምምሕዳር ዞባ ደቡብ ጠንቂ ትሑት ብቕዓት ተምሃሮ ተለልዩ ንምፍዋሱ መጽናዕቲ ክገብር ተበጊሱ ከም ዘሎ ብምሕባር፣ መምህራን ኣብቲ ዝግበር መጽናዕቲ ክተሓባበሩ ተላብዩ። ተራን ኣበርክቶን ሞያውያን ደቂ ኣንስትዮ ኣብ ዕቃበ ቅርሲ ብክኢላታትን መሳርሕተንን ተሞጊሱ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ተራን ኣበርክቶን ሞያውያን ደቂ ኣንስትዮ ኣብ ዕቃበ ቅርሲ ብሓፈሻ ኣብ ጥንታዊ ወደብ ኣዱሊስ ኣብ ዝሰላሰል ዘሎ ናይ ድህሰሳ፣ ኩዕታን ጽገናን ንጥፈታት ድማ ብፍላይ ተሞጊሱ። ዋና ዳይሬክተር ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ንኤሪና ኣብ ዝሃበቶ ርእይቶ፣ ደቂ ኣንስትዮ ኣብ ዝተፈላለየ መድረኻት ሓርነታዊ ቃልሲ ዝነበረን ኣድማዒ ኣበርክቶ፣ ድሕሪ ናጽነት ብዝተደለበ ተመክሮ፣ ሞያን ፍልጠትን ተደሪዑ፣ ኣብ ዝተፈላለየ መደባት ልምዓት ተሳትፎአን እናበረኸ ምምጽኡ ዘሐጉስ ምዃኑ ገሊጻ። እዘን ደቂ ኣንስትዮ እዚ ኣብ ኩሉ ብሞያአን ዝሰርሓ፣ ንሞያአን ዘኽብራ ስለ ዝኾና፣ ኣብ ኩዕታ ኣዱሊስ ዝለዓለ ተራን ተሳታፍነት ኣለወን። ተሳታፍነት ደቂ ኣንስትዮ ኣብ ሞያ ስነ ጥንቲ ካብቲ ዝምስጦ ምዕባለ ከም ዝኾነ ዝሓበረ ኣብ ኮሚሽን ባህልን ስፖርትን ሓላፊ ጨንፈር ምርምር ስነ ጥንታዊ ውርሻ ዶክተር ጸጋይ መድህን ብወገኑ፣ ንኹሉ መሰናኽላትን ክሊማን ባህሪ ናይቲ ሞያን በዲሀን ዝገብርኦ ዘለዋ ኣበርክቶ ዘሐብን ምዃኑ ኣብሪሁ። ናይ ደቂ ተባዕትዮ ጥራይ ዓውዲ ከም ዘይኮነ፣ ደቂ ኣንስትዮ እውን ኣብዚ ዓቢ ስራሕ፣ ምስ ኩሉ ብድሆ ናይ ክሊማን ክብደት ናይቲ ባህሪ ናይ ስነ ጥንቲ መጽናዕትን ነዚ በዲሀን፣ ጎኒ ጎኒ እቲ ኣሕዋተን ደቂ ተባዕትዮ ዝገብርኦ ዘለዋ ኣበርክቶ፣ እዚ ሓደ ካብቲ ክምስገን ዘለዎ እዩ፣ ክተባባዕ ዘለዎ እዩ። ሓላፊ ጨንፈር ባህሊ ዞባ ሰሜናዊ ቀይሕ ባሕሪ ኣቶ ዮሃንስ ገብረየሱስ ብወገኑ፣ ምስ ዝተፈላለዩ ሰብ ተመክሮ ክኢላታት ይዋስኣ ብምህላወን፣ ኣብ ሞያዊ ኣበርክቶአን ሓጋዚ ምዃኑ ብምግላጽ፣ እቲ ብደቂ ተባዕትዮ ጥራይ ተባሒቱ ዝጸንሐ ሞያዊ ስነ ጥንቲ እናተደፍረ ይመጽእ ከም ዘሎ፣ እዚ ኸኣ ኣብ ገስጋስ ምዕሩይ ተሳትፎ ናቱ ብልጫ ከም ዘለዎ ኣረዲኡ። ደቂ ኣንስትዮ ኣብቲ ሕብረተሰብ እውን ጽቡቕ ጌረን ስለ ዝፈልጥኦ ነቲ ሕብረተሰብ ባህሉ፣ መንነቱ፣ ታሪኹ፣ ባህሉን ታሪኹን መንነቱን ኣብ ምዕቃብ እውን ዝለዓለ ተራ ኣለወን። ካልእ እውን ኣብዚ ናይ ኢትኖግራፊክ ኢንፎርሜሽን ወይ ከዓ ነዚ ሓበሬታ ናይ ህዝቢ ኣብ ምእካብ እውን ኣብ 2014 ዝገበርናዮ ነይሩ፣ ዝለዓለ ተራ ናይ ደቂ ኣንስትዮ እዩ ነይሩ ማለት እዩ። ኣብዚ ኩዕታ ዝካየድ ዘሎ ሕጂ እውን ኣብ በዓል ኣዱሊስ ፕሮጀክት እንድሕር ርኢናዮ ናተን ዝለዓለ ተራ ኣለወን። ኣብ ኩሉ ተወሃሂደን ምስ ደቂ ኣንስትዮን ምስ ወጻእተኛታትን ሓንሳብ ኮይነን ዝለዓለ ናይ ምስራሕ እጃም የበርክታ ኣለዋ። እተን ሞያውያን መንእሰያት ደቂ ኣንስትዮ ብግደአን ከምቲ ኣብ መዳይ ትምህርቲ ተጣጢሑ ዘሎ ዕድላት ኣብ ግብራዊ ስራሕ እውን ብተመሳሳሊ እቲ ዕድላት እናሰፍሐን እናተረጋገጸን ይመጽእ ከም ዘሎ ብምሕባር፣ ጸጋታት ሃገር ብግቡእ ኣብ ጥቕሚ ህዝቢ ንምውዓል ዝሰላሰሉ ዘለዉ መደባት ንምዕዋት ካብኣተን ዝሕተት ንምምላእ ድልውነተን ኣረጋጊጸን። ኣብዚ ናይ ቅርሲ ወይ እዚ ናይ መጽናዕቲ ስነ ጥንቲ ከም ኣብነት እንድሕር ወሲድና፣ እቲ ዝነበረ ቁጽሪ ናይ ደቂ ኣንስትዮ ውሕድ ኢሉ እዩ ነይሩ። ዋላ ከምዚ ዘይድፈር ዓይነት ነይሩ፣ በረኻ ምኻድ ገለ ተባሂሉ እዩ ዝእመነሉ ነይሩ። ኣብዚ ሕጂ እዋን እንድሕር ርኢና፣ እተን ዝበዝሓ ኣብቲ ዓውዲ ዝነጥፋ ዘለዋ ወይ በቲ ዓውዲ ዝምረቓ ዘለዋ፣ እቲ ቁጽሪ ደቂ ኣንስትዮ እንድሕር ርኢና እንዳወሰኸ ከይድ ኣሎ። እቲ ሃብቲ፣ እቲ ጸጋታት ናይ ኤርትራ ኣዝዩ ብዙሕ ዘይተበርበረ ስለ ዘሎ፣ ካብቲ ኮሌጅ ምስ ወጻኻ ከኣ ናብቲ ግብሪ ክትከይድ ወይ ከኣ ናብቲ ተመክሮ ንክትከይድ ከኣ እቲ ባይታ ከኣ ኣብዚ ሕጂ እዋን ይጀማመር ኣሎ። ብዓቢኡ ዓበይቲ ፕሮጀክትታት ኣሎ። ቅድሚ ሕጂ ደቂ ኣንስትዮ ተሳቲፈንኦ ዘይፈልጣ ወይ ውሑዳት ደቂ ኣንስትዮ ዝነበረ፣ እቲ ቁጽሪ ናይ ደቂ ኣንስትዮ እንዳወሰኸ ከይድ ኣሎ። ሕጂ ብግብሪ የርኢ ኣሎ ማለት እዩ። ኣብ ጥንታዊት ወደብ ኣዱሊስ ኣብ ድህሰሳ፣ ኩዕታን ጽገናን ዘተኮረ ብገጻት ዝተኸፋፈለ ንጥፈታት ይካየድ ከም ዘሎ ይፍለጥ። ኤርትራውያን ነበርቲ ቤይ ኤርያ ካሊፎርኒያን ጁባ ሪፓብሊክ ደቡብ ሱዳንን ኣብ ምሕያል ውዳቤታቶምን ምዕዛዝ ተሳትፎኦም ኣብ ጉዳያት ሃገርን ዘትዮም። ዝተዳለወ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ብመሰረት ዝበጽሓና ሓበሬታ፣ ኣብ ቤይ ኤርያ ካሊፎርኒያ ዝነብሩ ኣባላት ዝተፈላለያ ማሕበራውያን ሓይልታት ብ29 ለካቲት ዓመታዊ ዋዕላኦም ኣብ ከተማ ኦክላንድ ኣቃኒዖም። ኣብቲ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወትን ኣብቲ ኤምባሲ ሓላፊት ህዝባዊ ጉዳያት ወይዘሮ ሓድነት ቀለታን ዝተረኽብሉ ዋዕላ፣ ውዳቤታት ሃማደአ፣ ህግደፍን መንእሰያት ህግደፍን ኣብ ዝሓለፈ ዓመት ናይ ዘሰላሰልዎ ንጥፈታት ገምጋም ኣካይዶምን ኣብ መደባት 2020 ዘትዮምን። ኣብቲ ኣጋጣሚ፣ ሃገራውያን ሽማግለታት ኣብ ቤይ ኤርያ ኣብ ዝሓለፈ 20 ናይ መኸተ ዓመታት ዘካየድኦ ሓያል መኸተ ብድሙቕ ዓወታት ከም እተዛዘመ፣ ነዚ ሕጂ ንኣትዎ ዘለና መድረኽ ልምዓታዊ ወፍሪ ድማ ብክብ ዝበለ ወንን ስጡም ውህደትን ከም ዝዕወታሉ ዘሎ እምነትን ድልውነትን ተረጋጊጹ። ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረሂወት ብወገኑ፣ ኣብ ዝሓለፈ ናይ መኸተ እዋናት ህዝቢ ኤርትራ ብዘርኣዮ ጽንዓትን ሓድነትን ንኹሉ ተጻብኦታትን ሽርሕታትን ጸፍ ኣቢሉ መድሕን ሃገራዊ ልኡላውነት ኮይኑ ብምውጽኡ፣ ንመጻኢ ወለዶታት ዘሐብን ታሪኽ ከም እተመዝገበ ገሊጹ። ኣብ መወዳእታ ድማ፣ ከም መበገሲ ናይ 2020 ዕዮታት፣ ንፕሮጀክት ጸሓያዊ ጸዓት ሽዕብ ዝውዕል 13,400 ዶላር ተዋጺኡ። እዚ ከምዚ ኢሉ እንከሎ፣ ኤምባሲ ኤርትራ ኣብ ሪፓብሊክ ደቡብ ሱዳን፣ ኩሉ መዳያዊ ንቕሓትን ጥምረትን ኤርትራውያን መንእሰያት ዘዕዝዝ ኣኼባ ብ16 ለካቲት ኣብ ጁባ ኣካይዱ። ኣብቲ ኤምባሲ ሓላፊ ህዝባውን ኮማውን ጉዳያት ኣቶ ፉኣድ መሓመድ፣ ሃገራውያን ውዳቤታት ብሓፈሻ፣ ምንቅስቓስ መንእሰያት ህግደፍ ድማ ብፍላይ ንምሕያል፣ ንመንእሰያት ንምምሃርን ንምንቃሕን፣ ጸገማትን ብድሆታትን መንእሰያት ኣለሊኻ ንምፍታሕ ንዝካየድ ንጥፈታት ድሕሪ ምብራህ፣ ነፍሲ ወከፍ ኤርትራዊ ዜጋ ልምዓታዊ መደባት ኣብ ምዕዋት ኣበርክቶኡ ከዕዝዝ ጸዊዑ። ግዝያዊ ኣቦ መንበር ምንቅስቓስ መንእሰያት ህግደፍ ኣቶ ተኽለኣብ በረኸተኣብ ብወገኑ፣ ንኣገዳስነት ጥምረት መንእሰያት ብዝምልከት መብርሂ ድሕሪ ምሃብ፣ ተሳተፍቲ ክውደቡ ጸዊዑ። ኣብ መወዳእታ ተሳተፍቲ፣ ጥምረትን ንቕሓትን ኤርትራውያን ብፍላይ ድማ ናይ መንእሰያት ንምሕያል ዝካየድ ዘሎ ጻዕርታት ንረብሕኦም ምዃኑ ተገንዚቦም፣ ንምዕዋቱ ከም ዝጽዕሩ ኣረጋጊጾም። ክብርታት ሕብረተሰብ ኣብ ምንካይ ገበናትን በደላትን ብሓፈሻ፣ ኣብ ምግታእ ዘይስነ ምግባራዊ ተርእዮታት ድማ ብፍላይ ልዑል ኣስተዋጽኦ ስለ ዘለዎ፣ ህዝቢ ልዕልና ሕጊ ኣብ ምኽባር ብንቕሓት ክዋሳእ ኣዛዚ ፖሊስ ዞባ ደቡብ ኣዘኻኺሮም። ኮሎኔል ዘሚካኤል ተኽሊኣብ ብ3 መጋቢት ምስ ነበርቲ ንኡስ ዞባ መንደፈራ ኣብ ዘካየዶ ርክብ፣ ዝፍጸሙ ገበናትን በደላትን ካብ ዓይኒ ህዝቢ ዝተኸወሉ ስለ ዘይኮኑ፣ ገበነኛታት ኣብ ቅድሚ ሕጊ ንምቕራብ ህዝቢ ምስ ፖሊስ ዝገብሮ ምትሕብባር ከሐይል፣ ወለዲ ድማ ኣብ ምክትታልን ምእራምን ደቆም ሓላፍነታዊ ስጉምትታት ክወስዱ ኣተሓሳሲቦም። ኣብ 2019 ኣብ ንኡስ ዞባ መንደፈራ ዝተፈላለየ ደረጃታት ዘለዎም 110 ሓደጋታት ከም ዘጋጠመ፣ ከም ውጽኢቱ ድማ ሰለስተ ዜጋታት ክሞቱ እንከለዉ፣ 54 ከም ዝቖሰሉ ብምብራህ ድማ፣ ምጥሓል ኣብ ክፉት ዲጋታት ካብቶም ገኒኖም ዝተራእዩ ሓደጋታት ብምንባሮም ጥንቃቐታት ክግበር ጸዊዑ። ኣብ መወዳእታ ኮሎኔል ዘሚካኤል ሓሓሊፉ ዝረአ ናይ ምትምያን ገበናት ስለ ዘሎ፣ ህዝቢ ኣብ ዕድግን መሸጣታትን ጥንቃቐ ከዘውትርን ብዝምልከቶም ኣካላት ንዝወሃብ ሓበሬታ ብግቡእ ክከታተልን መኺሩ። ተሳተፍቲ ድማ ፖሊስ ምቁጽጻሩ ብምሕያል ቅልጡፍ ስጉምትታት ክወስድ፣ ኣብያተ መስተ ገደብ ሰዓታት ከኽብራ ምክትታል ክግበረለን፣ ኣብ ኣብያተ ትምህርቲ ድማ ቀጻሊ ጎስጓሳትን ኣስተምህሮታትን ሕጊ ክድፍኣሉ ዝብሉ ርእይቶታት ኣቕሪቦም። ሃገራዊ ማሕበር መምህራን ጨንፈር ዞባ ደቡብ ምስ መምህራን ንኡስ ዞባ ዓረዛ ኣብ ብቕዓት ምሕደራ ክፍልን ሞያዊ ስነ ምግባርን ዝዘተየ ርክብ ብ29 ለካቲት ኣካይዱ። ኣቦ ወንበርቲ ጨንፈር መምህር ተኸስተ እያሱ ኣብ ዝሃቦ መብርሂ፣ ማሕበር ዓቕሚ ኣባላቱ ንምዕባይ ኣብ ዝሓለፈ 3 ዓመታት ዘሰላሰሎ ዓበይቲ ንጥፈታት ድሕሪ ምግላጽ፣ መምህራን ካብቲ ማሕበር ንዝረኽብዎ ረብሓ ተገንዚቦም ክውደቡ ኣዘኻኺሩ። ኣብ መስርሕ ምምሃርን ምስትምሃርን ሞያዊ ስነ ምግባር፣ ጽፉፍ ምሕደራ ክፍሊ፣ ከምኡውን መምርሒታትን ትግባሪኡ ናብ ዝብሉ ዛዕባታት መብርሂ ክወሃብ እንከሎ፣ ምስ ሰዓታት ስራሕ ዝቃነ ውጥን ምዕባለ ቤት ትምህርቲ ንምምዕባልን ሞያዊ ብቕዓት መምህራን ንምጉልባትን፣ ከምኡውን ንባህላዊ ብዙሕነት ሕብረተሰብ ዘማእከለ ስርዓተ ኣመሃህራ ንምውናን ጻዕሪ ከም ዝግበር ተገሊጹ። ሓላፊ ትምህርቲ ንኡስ ዞባ ዓረዛ መምህር ተስፋ ህይወት ወልደ ጊዮርጊስ ብወገኑ፣ እቲ ኣስተምህሮ ብዓይነቱን ኣቀራርባ ትሕዝቶኡን ኣብ መስርሕ ምምሃርን ምስትምሃርን ሓጋዚ ተራ ከም ዘለዎ ብምጥቃስ፣ ተሳተፍቲ ብሓፈሻ፣ ዳይሬክተራትን ሱፐርቫይዘራትን ድማ ብፍላይ ኣብ ኣብያተ ትምህርቶም ክሰርሕሉን ኣብ ንሓድሕዶም ተመክሮ ክለዋወጡን ኣተሓሳሲቡ። ኣብ ከተማ ዓሰብ ንኣስታት 30 ግዳያት ኣእምሮኣውን ምዕባለኣውን ስንክልና ሞያዊ ስልጠናታት ተዋሂቡ። እቲ ስልጠና ስእልን ስራሓት ላኻን ከም ዘጠቓልል ክፍለጥ ተኻኢሉ ኣሎ። ኣካያዲት ስራሕ ቤት ጽሕፈት ማሕበር ኣእምሮኣውን ምዕባለኣውን ስንክልና ዞባ ደቡባዊ ቀይሕ ባሕሪ ወይዘሮ ተመስገን ሃይለ ኣብ ዝሃበቶ ሓበሬታ፣ እቲ ስልጠና ኣካል ናይቲ ዓቕምን ተሳትፎን ናይቶም ዜጋታት ንምዕባይ ዝካየድ ዘሎ ጻዕሪ ከም ዝኾነ ገሊጻ። ወለዲ ንስንኩላን ደቆም ኣብቲ ተራእዩ ዘሎ ናይ ምንቕቓሕን ምምዕባል ኣእምሮን ንጥፈታት ከሳትፍዎም ዝግበር ጻዕሪ ዝምስገን እኳ እንተኾነ፣ ገና ዝተርፉ ስለ ዘይተሳእኑ ግን ተጠቀምቲ ክኾኑ ኣዘኻኺራ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣሜሪካ ብ4 መጋቢት ኣብ ልዕሊ ዒላማታት ዕጡቕ ጉጅለ ጣሊባን ደብዳብ ነፈርቲ ከም ዘካየደት ሓቢራ። ኣሜሪካ ነዚ መጥቃዕቲ እዚ ዘካየደት፣ ጉጅለ ጣሊባን ድሕሪ ዝኸተሞ ስምምዕ ሰላም ኣብ 13 ወተሃደራዊ መዓስከራት ኣፍጋኒስታን መጥቃዕትታት ድሕሪ ምክያዱ እዩ። በቲ ብ3 መጋቢት ኣብ ልዕሊ መዓስከራት ኣፍጋኒስታን ዝተኻየደ መጥቃዕትታት ብውሕዱ 20 ወተሃደራት እታ ሃገር ከም እተቐትሉ እዩ ዝግለጽ። ጣሊባን መንግስቲ ኣፍጋኒስታን ቀይድዎም ንዘሎ ኣባላቱ ምስ ዘይለቆም መጥቃዕትታት ከም ዘየቋርጽ ክገልጽ ምጽንሑ ኣይርሳዕን። በዚ ድማ እቲ ኣብ ዝሓለፈ ቀረባ መዓልታት ምስ ኣሜሪካ ዝኸተሞ ስምምዕ ሰላም ብኣግኡ ኣብ ሓደጋ ክወድቕ ክኢሉ ከም ዘሎ ናይ ቀረባ ተዓዘብቲ ይገልጹ። እቲ ዕጡቕ ጉጅለ ዘቕርቦ ዘሎ እሱራቱ ናይ ምፍታሕ ሕቶ ኣካል ናይቲ ምስ ኣሜሪካ ዝኸተሞ ስምምዕ ሰላም ከም ዝኾነ እዩ ዝሕበር። መንግስቲ ኣፍጋኒስታን ግና ነቲ እሱራት ናይ ምፍታሕ ጠለብ ከም ዘይቅበሎ እዩ ድሕሪ እቲ ስምምዕ ኣፍሊጡ። ኣብ ኣፍጋኒስታን ንልዕሊ 18 ዓመታት ብዝቐጸለ ውግእ ኣስታት 2400 ወተሃደራት ኣሜሪካ ከም እተቐትሉ፣ ልዕሊ 100,000 ህይወት ኣፍጋናውያን ከም ዝጠፍአን ጸጥታዊ ኩነታት እታ ሃገር ናብ ዝተሓተ ደረጃኡ ከም ዝወረደን ጸብጻባት ይገልጹ። ሚኒስትሪ ምክልኻል ሶርያ፣ እስራኤል ሎሚ 5 መጋቢት ወጋሕታ ከም ዝተኮሰቶ ንዝገለጾ ሚሳይላት ዒላምኡ ከይወቕዐ ከም ዝበርዓኖ ሓቢሩ። እቲ ንማእከላይ ከባቢታት ሶርያ ዕላማ ዝገበረ መጥቃዕቲ ካብ ሮራታት ጎላንን ኣብ ሊባኖስ ካብ ዝርከብ መደበር ሓይሊ ኣየር እስራኤልን ዝተተኮሰ ምዃኑ እዮም ሰብመዚ ምክልኻል ሶርያ ዝገልጹ። በቲ መጥቃዕቲ ኣብ ልዕሊ ህይወት ሰብ ይኹን ንብረት ብዛዕባ ዝወረደ ክሳራ ዝገልጽ ሓበሬታ ዛጊት የለን። ሓይሊ ኣየር ሶርያ ካብ እስራኤል ዝተተኮሰ መጥቃዕቲ ሚሳይል ከምክን እዚ ናይ ፈለማ ከም ዘይኮነ እዩ ጸብጻባት ዝጠቕሱ። እስራኤል ተካይዶ ዘላ ተደጋጋሚ መጥቃዕትታት ነቲ ግዳማዊ ምትእትታው ዝጠንቆ ኣብ ሶርያ ተፈጢሩ ዘሎ ጸጥታዊ ዘይምርግጋእ መሊሱ የጋድዶ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣህጉራዊ ማዕከን ገንዘብ ማለት IMF ኣብ ምግታእ ለብዒ ቫይረስ ኮሮና ዝውዕል 50 ቢልዮን ዶላር ሓገዝ ከም ዝገብር ኣፍሊጡ። እዚ ገንዘብ ትሑትን ማእከላይን ቁጠባዊ እቶት ንዘለወን ሃገራት ቀዳምነት ዝገበረ ምዃኑ ተገሊጹ ኣሎ። ኣህጉራዊ ማዕከን ገንዘብ ነዚ ስጉምቲ እዚ ዝወስድ ዘሎ መጠን መልከፍቲ ናይቲ ቫይረስ ካብ ቻይና ወጻኢ ኣብ 70 ሃገራት ድሕሪ ምልብዑ እዩ። እቲ ማዕከን መጠን ዕቤት ቁጠባ ዓለም ኣብዚ ዓመት እዚ ብሰንኪ እቲ ጥዕናዊ ስግኣት ብ0.5 ሚእታዊት ከንቆልቁል ከም ዝኽእል ኣቐዲሙ ኣብ ዘውጽኦ ጸብጻብ ኣሚቱ እዩ። እዚ ቁጠባዊ ተርእዮ እዚ ድሕሪ 2008 ዝበኣሰ ቁጠባዊ ቅልውላው ከየስዕብ ስግኣት ኣሎ። በዚ ኣብ ልዕሊ 70 ሃገራት ተራእዩ ዘሎ ሕማም ብደረጃ ዓለም ልዕሊ 92,000 ሰባት ከም እተለኽፉ ክረጋገጽ እንከሎ፣ ልዕሊ 3200 ድማ ከም ዝሞቱ ጥዕናዊ ጸብጻባት ይሕብሩ። ኤውሮጳዊ ሕብረት መጠን ብከላ ኣየር ናብ ደረጃ 0 ንምውራድ ዝዓለመ ሓድሽ ክሊማዊ ሕጊ ነዲፉ። እዚ ሓድሽ ክሊማዊ ሕጊ ኣባል ሃገራት ኤውሮጳዊ ሕብረት ክሳብ 2050 ካብ ብከላ ኣየር ነጻ ንምግባር ዝወጠነ እዩ። እቲ ሕጊ ብባይቶ ኤውሮጳዊ ሕብረት ድሕሪ ምጽዳቑ ብቐጥታ ንተግባራውነቱ ከም ዝስራሕ እቲ ሕብረት ገሊጹ ኣሎ። እዚ ተነዲፉ ዘሎ ሕጊ ተግባራዊ እንተኾይኑ፣ ኣባል ሃገራት ኤውሮጳዊ ሕብረት ካብ ብከላ ኣየር ነጻ ዝኾና ቀዳሞት ሃገራት ክገብረን ከም ዝኽእል ይእመት። ብዘይካዚ፣ እዚ ሓድሽ ሕጊ ክሊማዊ ንጹህነት ዓለማዊ ኣቓልቦ ክረክብ ዘዘኻኽር ምዃኑ እውን ይጥቀስ። ክኢላታት ኣከባቢ ኣውስትራልያ፣ 30 ሚእታዊት ጠንቂ ናይቲ ዝሓለፈ ኣዋርሕ ኣብታ ሃገር ዝተኸስተ ባርዕ መሮር ክሊማዊ ለውጢ ምንባሩ ኣብ ዘካየድዎ መጽናዕቲ ገሊጾም። ብሰንኪ እቲ ኣከባቢያዊ ተርእዮ፣ መጠን ዋዒ ኣብቲ ከባቢ ብገምጋም ብ2 ዲግሪ ሰንቲግሬድ ክብ ከም ዝበለ፣ እዚ ድማ ዝዓበየ ጠንቂ ናይቲ ሓደጋ ምንባሩ ኣብቲ መጽናዕቲ ተጠቒሱ ኣሎ። ብመሰረት እቲ መጽናዕቲ፣ መጠን ዋዒ ብ2 ዲግሪ ሰንቲግሬድ ኣብ ዝወሰኸሉ፣ ክስተት ሓደጋ ባርዕ ብኣርባዕተ ዕጽፊ ከም ዝዓበየ ተፈሊጡ። ኣብ ምግታእ ሓደጋ ባርዕ መሮር ብዕቱብ ትሰርሕ ከም ዘላ እትገልጽ ኣውስትራልያ፣ ኣብ ምልላይ ጠንቁ ከም እትነጥፍ ዝገለጸታ ናይ ፈለማ ሳተላይት ከም ዘማዕበለት ይፍለጥ። እታ ሃገር ኣብ ዝሓለፈ ቀረባ ኣዋርሕ ዝተኸስተ ሓደጋ ባርዕ መሮር ልዕሊ 30 ሰባት ከም ዝሞቱን ኣስታት 11 ሚልዮን ሄክታር ጫካ ከም እተሃሞኸን ጸብጻባት ይጠቕሱ። ኤውሮጳዊ ሕብረት ግሪኽ ናብ ካልኦት ሃገራት ኤውሮጳ ንዝሰግሩ ሶርያውያን ስደተኛታት ክትዓግት ናይ 700 ሚልዮን ዩሮ ደገፍ ከም ዝገብር ሓቢሩ። እቲ ሕብረት ፍርቂ ናይቲ ክወሃብ ተወጢኑ ዘሎ ፋይናንሳዊ ደገፍ ብቕልጡፍ ከም ዝትግበርን ብቐጥታ ኣብ ምፍታሕ ናይቲ ተፈጢሩ ዘሎ ተርእዮ ከም ዝውዕልን ኣፍሊጡ ኣሎ። ኤውሮጳዊ ሕብረት ቱርኪ ምስ ሃገራት ኤውሮጳ ዘራኽባ ዶባት ድሕሪ ምኽፋታ፣ ግሪኽ ዋሕዚ ስደተኛታት ንምዕጋት ንእተካይዶ ዘላ ጻዕሪ ንምሕያል ኩሉ መዳያዊ ደገፍ ከም ዝገብር እዩ ክገልጽ ጸኒሑ። ኣብ ዶባት ግሪኽ ንዝካየድ ዘሎ መስርሕ ምዕጋት ስደተኛታት ንምዕዋት ብቐዳምነት ከም ዝሰርሕ ዝሓበረ ኤውሮጳዊ ሕብረት፣ ኣብ ዶባት ካልኦት ሃገራት ኤውሮጳ እውን ድሩዓት መካይንን ሄሊኮፕተራትን ዘጠቓልል ወሰኽ ሰራዊት ከም ዝገበረ ኣፍሊጡ ኣሎ። እቲ ሕብረት፣ ቱርኪ ዶባታ ብምዕጻው ስደተኛታት ክትዓግት 1 ቢልዮን ዩሮ ሓገዝ ንምግባር ዘውጽኦ መደብ ብፕረዚደንት ጤይብ ኤርዶጋን ተቐባልነት ከም ዘይረኸበ ይግለጽ። ኣብ 2016 ንተመሳሳሊ ዕላማ ኣብ መንጎ ቱርክን ኤውሮጳዊ ሕብረትን ዝተበጽሐ ናይ 6 ቢልዮን ዩሮ ስምምዕ ዛጊት ተግባራዊ ከም ዘይኮነ ጸብጻባት ይጠቕሱ። ብመሰረት ጸብጻባት ሕቡራት ሃገራት፣ ቱርኪ ዶባታ ድሕሪ ምኽፋታ ኣስታት 20,000 ሶርያውያን ስደተኛታት ናብ ካልኦት ሃገራት ኤውሮጳ ሰጊሮም ኣለዉ። ኤውሮጳዊ ሕብረት፣ ቱርኪ ኣብ ሶርያ ተካይዶ ንዘላ ወተሃደራዊ ስርሒት ድሕሪ ምቅዋሙ፣ እታ ሃገር ንዶባታ ክፉት ከም ዝገበረቶ ይፍለጥ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ንስለ ምክትታልኩም ኣመስግን። ብሩኽ መዓልቲ።